سلام كبرات تخطاتلتي مدب الزمنسيات نلو ما عندي حزنا قريبنا زلنا رأستي بلوت كبرتات حبرت سب إيرترا أبزبلي كون نلو ما عندي تلازبتنا من سياسة سرحتنياتات زوادو بنو زوا عد قيحي كون كم أون أمسترينا عندنا لنا نزي أرستزي توساق حبريتان نكفونا أجايشنا أتو مهار سليمان تمارا ماري سنة أنتن سنة 7 كم أون من إسي الكيدان مريم مهور نحقي كون كم جمرة بلوت كبرتات إنبلوم عيناتيوم أبزي حدش ولا دخل بخمي يستجاجرو أبزبلار استي مس سرحتنيات الزوادو بزجبرنايو رينا كنملس بخبري عدم. أبهلن كبرتاتن زرستو زعبا مس منسيات ذات وديبالا أبز ذات زي نلومي مسانا تساتف تقينهم زلو سارة محمد شفا مارتا جبر هيوت أمانئيل زايد كبروم شمانوغوس ناصر أحمد الدين محمد أحمدين نزال علنا زلنا بهلن كبرتاتن تبل من أرستي أنتي كنحزة مجمرة كم مبجس نطبخ خنا لنا زخيل حد مزاتي نطبتات علني كبرتات كنبل كلنا بمسارته انتاي مالتيو انتايو كم ترجم بسرو تي كبري نبلو زلنا بزي أخن جمر من تحزي ويمنتف خنا نتسعبو نزاتي ورستي كبرتات كنبل كلنا حوراوي سنة أمراوي كبرتات كنبل نخيل حتى هاجر زبلة حوراوي سنة أمراوي كبرتات كلوا خلوا كبرتات يبهالو مالتيو إذا سنة أمراوي أقاومة أبهلن كبرتاتن يمركوسو مالتيو كبرتات كبهال كله نحد حبرة سب بلوصنات مالتيو بلوصنات كنتاي مالتيو ويكا نبلوصنات بمتاي كنقلصو نخيل أبزبل أتحساس بعد ما بلوصنات مالت أب شدشة عنود كنكفافلو نخيل مالتيو بلوصنات مالت حدا أكوينات معوات أبسلان كأدلو مخان أكوينات معوات كبهال كله انتاي مالتيو نحادة بمصنعة إذا أتخيل نجار تجديد كاريو أمارات إتاسي إنك إذا أتخيل نجار كيمي جير كاتعوتلو ويك أنا بروحها توعلو زجلس من قدي مالتيو بتحدها أبسلام دلو مخان مالت كنتاي مالتيو أبسلام دلو مخان مالت كا نخجات مخاز خلو عنك أفواتات أب جعزو هيوتني حنت هاجر ويكا أب كسال جعزو رأي مرحخة نزعنكو في نجارات كيمي جير كات بدهمن تمكتومن دلو مخان مالتيو اتخيل أي حباراوي ويكا قنوع زخونة ناي مريحنة أكايدا متقام تاي مالتي قنوع زخونة ناي مريحنة أكايدا متقام مالت نزلوا سجمات بعاليت بقبيلة بهايمانوت بحفشات حتى هجراوري أتحساسبه موجود مالتي إتي كم سال ساي نوصدها حاليوت مالتي حاليوت انتايو نبصايك خمي غير كات حجزو بهلنا حق أدم زصنحين عبيتي حفيل كخوف مبال بوفراوي مأطوت أب عدتات ودموخ دف ديو خالق نجارات كتجبر متحججاز ناي صورانا بهلقة أنا خص أم نسخاروه أنا خحلف نسخاز أنا حنزبلو إذا أنك كاب حاليس تبغوسو عبيت خبرتات يوم أتي كم ربعي نوصدها أنا يسرح بهلي حد حبرة سب ناي يسرح بهلي أنت زي بلو كعبي أي كإلنيو كم يجري عبي كم يجري يبلسق كم يجرو نقص عالم عوالة حنت هاجر كابزنا برضو تتبيلو كسالي أي خل نزبل حطها كل جزء نايسرح بهلي كهلو وقلالو اتي كم حمشاي نوصدو كا رأس مرقصة تسعباينة موجات نسخان زلو كا سجاتات تتكينكا كمي غير كان عوم دعبخا كاب تسعباينة كاب سجعتنيا نسات خون رأس مرقصة ندحرالو وطناتكا بسرعة كتكايد زخلك خبرتاتك أخذ عقبال لك اتي ناي موداتا توفاينة مالتي توفاينة انتاي مالتيو انت رأيلنا اتزعبي هيوتنا يودسب من أنت هاجر كان هزبخان من أنت مريت كان محلاف ويكا مسواتي مخفال مالتيو سلازي اليوم عبيتي ويكا شدشة عنود ناي كبرتات إلنا خنقل صوم دخل أمود أتا حنت نجار كبلاد دلي كما هاجرن هزبن كن هلو أنت أقوينا حيلنا أم نفسنا يو سلازي هلونا نخن الرجاجز كينات مريسنا كينات دما وتهدراو حيليو إزي فولي كبري إيرتراويو إيرتراوي نمسلو تمساسيلو أين برينيو إلو نكبري بحث إركالات أبرتاو قالسي أبشحنج عتم 1984 بريزيدنت هاجر إيرترا نزيئة كم مجلس كبري ناي صوراناون قالي صوانيرو سلازي كبرتات زيون كبلو مخل كبر مالت سب زبلو محبراو انسسا سلازغناي ويكا كمزي حابيرو خنبر سلازغيلي مالتي
ስለዚ ሓቢርና ክንነብር ንድሕዳእ ኮይና ከዓ ናይ ኩላና ኣብ ሓደ ክጥርንፈና ዝኽእል ክብርታት የለና ንኣብነት ናይ ምትሕግጋዝ ክብሪ ኣሎ ናይ መናብሮ ሕቶ ኣሎ ናይ ጥዕና ክብርታት እውን ኣለዎ ማለት እዩ ስለዚ ኣብ ኤርትራ ሕጂ ንኣብነት ኣብ ዝሓለፈ እዋን ቀደም እውን ኣቦታትና ብሓጎታትና ዝገብሮ ዋላ ኣብ ደረጃ ዓለም ተሪእና እውን ዝተፈላለዩ ዓይነት ክብርታት ኣለዎ ሰባት ብሓንሳብኩም ዝነብሩ ዝገብሮ ማለት እዩ ሕጂ ንኣብነት ኣብ ኤርትራ ምትሕግጋዝ ሓደ ካብቲ ክብርታት ናይቲ ሕብረተሰብ ነይሩ ንኣብነት ሓንቲ ስድራ እንድሕር ደኣ ሓሚማ ወይ እውን ዝተፈላለየ ፀገማት እንድሕር ደኣ ጓኒፍዋ እቲ ቀረባ ዝሕግዛ እቲ ኣብ ጎና ዘሎ ወይ ከዓ ጎረቤታ እዩ እምበር ቤተሰባ ወይ ከዓ ካብ ካልእ ኣዝዩ ዝቐርባ ሓሌታ ኣይኮነን ስለዚ ክብርታት ምስ ግዜ እንዳማዕበለን እንዳሓየለን ዝመፅእ ነገራት እዩ ምን እዩ ዝፈጥሮ ተይልና ከዓ ሰብ እዩ ዝፈጥሮ ሰብ መጀመርታ ነቲ ንዕኡ ከንብሮ ዝኽእል ወይ ከዓ ኣብ ሓንቲ ዓንኬል ከንብሮ ዝኽእል ነገራት እዩ ዝፈጥር ስለዚ እዚኦም ከዓ ክብርታት ክንብሎም ንኽእል ማለት እዩ እዚ ንኣብነት ሕብረተሰብና ሓደ ካብቲ ዝዓበየ ክብርታት ዝገበሮ ከም ዝኽብሮም ክብሎ ዝፀንሐ ማለት እዩ ኣብ መሰል ደቂ ኣንስትዮ ሕጂ ኣዝዩ ኣገዳሲ ወይ ከዓ ኣድማዒ ዝኾነ ስራሓት ነይርዎ እዩ ንኣብነት ኣብ ናይ ህድሞ ንበል ህድሞ ከም ሓንቲ ገዛ ንሓስባ ንኸውን ኣብ ውሽጣ ግን ዝተፈላለየ ክብርታት ኣለዋ ወይ ከዓ ክፍልታት ኣለዋ ሓደ ካብኡ ሕልፍኝ ዝበሃል ክፍሊ ኣሎ ሕልፍኝ ሕጂ ንምንታይ ሰሪሖምዎ ኣቦታትና ወይ ከዓ ብሓጎታትና ተይልና ንመሰል ጓል ኣንስተይቲ ወይ ከዓ ጓል ኣንስተይቲ ኣብ ገዛ ንኸይትዕመፅ ብሰብኣያ ዝኾነ ኣደራዕ ንኸይወርዳ ተባሂሉ ዝተዳለወ ክፍሊ እዩ ንሰብኣያ ትወድሎ ትፅረፎ ዝኾነ ነገር ትግበሮ ኣብታ ሕልፍኝ እንድሕር ኣትያ ወላሕ ነገር ክገብር ኣይክእልን እዚ ሕጂ ሓደ ካብቲ ንክብርታት ብተጨባጢ ዝኾነ ክከላኸል ዝኽእል ኣድማዒ ዝኾነ ወይ ከዓ ውፅኢታዊ ዝኾነ እሞ ከዓ ኣብ ጭቡጥ ዝተመርኮሰ ስራሓት ገይሩ ክብርታት ናይታ ጓል ኣንስተይቲ ከም ዝዕቅብ ገይርዎ ማለት እዩ ኤርትራዊ ክብርታት ሓደ ካብቲ ካብ ካልኦት ህዛብ ወይ ከዓ ካብ ካልኦት ፍሉይ ከብለና ዝኽእል ክብላ ዝኽእል ሓደ ሓድነትና እዩ እቲ ሓደ ፍሉይ ክብሪ ኢለ ክጠቕሶ ዝኽእል ሓድነት ናይ ህዝቢ ኤርትራ እቲ ዝዓበየ ክብርን ብብዙሓት ገዛእቲ ሃገራት ወይ ከዓ ወራራት ክመክን ወይ ከዓ ክፈሽል ዘይከኣለ ሓድነትና ሓደ ካብቲ መለለይ ክብርታትና እዩ ሓድነት ተዘይህልዎ ህዝቢ ኤርትራ ነዚ ረኺብናዮ ዘለና ናፅነት እውን ክንረክብ ኣይምኽኣልና ነርና እዚ ሓድነት ግን ሕጂ ወይ ብጎስጓስ ታሽሙ ዝመፀ ዘይኮነ ናይ ዘመናት ነዊሕ ናይ ቀደም ኣቦሓጎታትና ኣቦታትና ዝወረስናዮ ወይ ከዓ ዝፀንሐ ሓድነት እዩ ሳላ እዚ ሓድነትና ከዓ ኣብ ዝተፈላለየ ሓድሕዳዊ ምትሕግጋዝ ከም ኣብ መርዓ ኣብ ሞት ኣብ ወፈራዊ ማእቶት ኣብዚ ከዓ ዝያዳ ሓድነት ስለ ዘሎ ወዲ ብብሄር ኣይትፈላሊ ብፆታ ከይፈላለኻ ኩሉ ዝኾነ ዝተፀገመ ወይ ከዓ ክትገብሮ ዝግበአካ ንብፃይካ ኩሉ ሓድሕዳዊ ምትሕጋዝ ትገብር ማለት እዩ ካልእ ክጥቀስ ፀኒሑ ምክብባር እዚ ምክብባር እዚ ምናልባት ከም ምክብባር ክንብል ከለና ፍኹስ ዝበለት ኮይና ከስምዐና ትኽእል እያ ብፍላይ ግን ኣብ ዕድመ መንእሰይ ካብኡ ንዝዓቢ ኣቦኡ ተሲኡ ኮፍ ከብሎ ወይ ከዓ ንዝተሸገረት ጓል ኣንስተይቲ ተሲኡ ኮፍ ከብል ወይ ከዓ ዘድሊ ሓገዝ ክገብረላ ሓደ ብሄር ኣብ ልዕሊ ሓደ ብሄር ፀብለል ንኸይብል ወይ ከዓ ኣንነት ኣነ ወዲ ከምዚ ብሄር እኳ ኣነ ወዲ ከምዚ ዓሌት እኳ ዝኾነ ዓይነት ምፍልላይ ንኸይህሉ ከዓ እዚ ምክብባር ዝብል ክብርታት ካብ ኣቦታትና ስለ ዝወረስናዮ ብሓደ ካብቲ ናይ ኤርትራ ከም ኣብነት ከጥቅሳ ዝኽእል እዩ ካልኦት ተፀዋርነት እዩ ኣብ ዝተፈላለየ እዋን ዝተፈላለየ ሽግራት ክመፅእ ይኽእል እዩ ነዚ ክመፅእ ፀንሐ ሽግራት ግን ከከም ግዚኡ ብተፀዋርነት ክስዕር ምኽኣሉ ብሰንኪ ጢሜት ናብ ዝኾነ ዘይተደልየ ሕንፍሽፍሽን ካልእ ምዕዝምዛምን ከይርአ እንዳተሓጋገዘ ህዝቢ ኤርትራ ክሳብ ሕጂ ክምክት ፀኒሑ ሓደ ካብቲ ፍሉይ መለለይ ኢልና ክንጠቕሶ ንኽእል እዚ ተለልዩ ዘሎ ምትሕግጋዝ ምክብባር ኣፍራይነት ርእሰ ምርኮሳ ካልእ ክንጠቕሶ ፀንሕና ካብ ናብ ወለዶ ብኸመይ ተዓቂቡ ክኸይድ ይኽእል እናተኸለሰ እናሓየለ ብኸመይ ክብርታትና ዝተዓቂቡ ከኺዶ ዘኽእል ንጥፈታት መርኣያታት እንታይ ኣለዉ ብፍላይ ተራ መንእሰይ ከብዚ ብኸመይ ክግለጽ ይኽእል ቀጻሊ ኩሉ ግዜ እንታይ እዩ እቲ ክብርታት ኣለዎ ካብቲ ንሕና ካብ ወለዲና ወይ ከዓ ካብቲ ስድራና ወይ ከዓ ካብቲ ሕብረተሰብና ተቐቢልና ዘለና ሓደራ ባዕሉ ክብሪ እዩ ስማዕኑ ክብሪ እዩ ሕጂ እቲ ክብርታት እንታይ እዩ ካብ ወለዶ ናብ ወለዶ ክሳገር ተኾይኑ ቀጻሊ ጉስጓስ ክህሉ ኣለዎ ቀጻሊ ድሓር ከዓ እቲ ባህልታት እቲ ሕብረተሰብ እቲ
حبرت السبسي كب حبرت السبنا بحبرت السب زلوا بهالتاسي كفلت الله قال توسخ انت يا لي اتمت حجاز متحلاي نيرو الله اجيك زخ عقبت خوينا وكاني لما نسات كسغاغر تخوينو خا انتايو قصالي ترادو الله وكاني اتي حدينت كل لو حدينت تهليو وكاني اب حدينت اب بزحنت حدينت تهليو كل جزاتي كبرتات كولدنا ولدو كسغاغر سي خيليو انتايو اتي حماق لمديتات وكاني اندا قدفكا اتي صبق اتي متحجاز متحللاي متحقاف متحجاز زخلو سي كسغاغر تخوينا ولدو انتايو قصالي غسغاس حدينت بحسب توفاينت زسي كله خلو لو حراي كبرات عايشنا ابزي كنعزبو زصنحنا اب نؤزو عد قيح زتغبره لزب توساخي حبريتان كتبونا ناباخم كغدفو مدرا كبرتات مجمرتا كبرتات انتايوم اب حد حبرتسب إلنا مس نري وي مس نحتت كبرتات كله غزي حد حبرتسب صقماتون مبدا زلو ناي هيوت بدهوتات نمقطام زوصوم ناي ባህሊ ባእታታት እዚኦም ኩሉ ግዜ እንዳማዕበሉ እንዳተለወጡ ኣብ ነዊሕ ግዜ ናብ መንነት እንዳተቀየሩ ይኸዱ ማለት እዩ ኣብ ሓደ ሕብረተሰብ ኣካል መንነቱ ኮይኖም ከዓ ነቲ ሕብረተሰብ መግለጺኡ ኣብ ዝኾነ ኣካይዱ ዝጥቀመሎም ክብርታት ይኾኑ ማለት እዩ ስለዚ ክብርታት በዓለም ደረጃ ኣድማሳዊ ክብርታት ኮሉ ኩልዮም ኣብ ኩሉ ሕብረተሰብ ናይ ዓለም ኩሉ ስልጣነታት ዝጥቀመሉ ናይ ፍሉይ ሕብረተሰብ ናቱ ነብስ ወከፍ ሕብረተሰብ ናቱ ክብርታት ኣለዎ ውልቀ ሰብ ከይተረፈ ናቱ ክብር ኣሎ እሱ ዝኣምነሎም እምነታቱ እቲ እሱ ንዓይ ውክሉ ኢሎም ዝሓስቦም ባእታታት ኩሉ እዮም ማለት እዩ ስለዚ بحفظ كبرتات بخمسة كله تقوله كبرتات مجمرة خنبل النهر كوينا انتهي أب عالم بزحت قبيلات ويدما بزحت بهرات له زي ما دما بناتهم بهال الزقومية هجي الناس بهال الزقومهم دما أتي ناتهم منتن اتناتهم كبرتاتني بحفظ شاكنا خبز وصاخا أدما ساو نبلون culture specific cultural relativism ويدما أب حدا بهال استمركوسن كبرتات تبايلهم كا فلاليهم مالتي هجينا بحزب إرترا متسينا خن زارب النهر كوينا كابتي ناي أدماساو نبلو فلي زبالة ويدما كاب تي كبرتاتي لنا كل جزء كمية جنا نسوع متاعنا كبرتاتي لنا نزارب بهالتاتي لنا زين نزارب ويدما بهالنا زين نزارب بهالي كاب حدا نبت حدا داتا أساس رخيد خيلي كبرتات جنا حدا كابت حدا بهالي فلي زبلو نجارات ويدما تبعات نايت بهالي إنا تي كبرتات نقوله زلنا تفولي كبرتات نايز بهالس إزي إن بلا لنا مالتي هجي تي ناي حزبي إريترا كبرتات دما ويدما كابتي كالي ባህልታት ናይ ህዝብታት ዝፈላለዩ እንድሕራሉ ድማ ሓደ ካብቲ ፉል ዝገብሮ እንታይ እዩ ሓድነት ናይቲ ህዝቢ ሸዓተ ብሄራት ሸዓተ ቋንቋታት ከማን ዘይኮነ እቲ ካብ ደገ መጽዩ ኣብዚ ዝኣቱ ከማን እንድሕረ እቲኻዮ ብዙሓት ባህልታት ወይ ድማ ብዙሓት ካብ መበቆል ዘለዎም ብሄራት ድዮም ዝመፁ ሰባት ካብ ብዙሓት ድሕረ ባይታ ዝመፁ ሰባት ብሓደ ተጠርኒፎም ከም ሓደ ርእሲ ኮይኖም ናብ ሓደ ዕላማ ዝጓዓዝሉ ሓደ ጥምረት ፈጢሮም ስለ ዝኸዱ እዚ ከም ሓደ ፍሉይ ክብሪ ይኹን ገልጾ ንኽእል ኢና ማለት እዩ ምክንያቱ ኣብ ካልእ ዓለም እንድሕር ኢና ወይ ድማ እቲ ኣድማሳዊ ንብሎ ክብሪ ዝገልጾ እንድሕር ኣሎ እንታይ እዩ ሓድነት ኣይኮነን ዝያዳ ታሽሙ ዘቐድም እንታይ ደኣሉ እቲ ናይ ነፍሲ ንሓደ ሰብ ከም ነፍሲ ጥራሕ እዩ ንዑ ዝጥምታ ማለት እዩ እቲ ሓድነት ኣብኡ ይጠፍእ እዚ ግና ካብቲ ካልእ ፍሉይ ዘብሎ እዩ ማለት እዩ ኣብ ኣፍሪቃዊ ጠባይ እንድሕር ኢና እውን እዚ እዩ ንኣብነት ኣድማሳዊ ሕጊ ዝበሃል ኣሎ ጠቕላላ ከም ብዛዕባ ውልቀ ሰባት ጥራሕ ዝግደስ ማለት እዩ ኣብ ናይ ኣፍሪቃ እንድሕር መፂና ግና ፍሉይ ዝገብረሉ ሓደ ሕጊ ኣሎ ናይ ኣፍሪቃ ሙሉእ ባንጁል ቻርተር ዝበሃል እንታይ እዚ ካብቲ ናይ ውልቀ ሰብ ገዲፉሲ እቲ ናይ ሓባራዊ መሰላት ወይ ድማ ናይ ሓባራዊ ሓደ ሕብረተሰብ ከም ሕብረተሰብ ዘቆመ መሰላት ዋላ ንዕኡሲ ይፈልጥ ወይ ድማ ሪኮግናይዝ ዝገብር ንዑስ ኣብ ግምት እቱ ማለት እዩ እጂ እዚ ድማ ናይ ሕብረተሰብ ናይ ኤርትራ ድማ ልክዕ ከም ዝጠባይ ዘሎ ብሓድነት ተጠርኒፉ ኸይድ ካልእ እንድሕር ኢና ኸ ርእሰ ምርኮሳ ወይ ድማ ካብ ካልእ ከይተጸበየሲ ደገታት ተዓፂኑ ወይ ካልእ ነገራት ኮይኑ ይኸይበለ ኣብ ነብሱ ተኣማሚኑ ንኽጓዓዝ ክእሎ ማለት እዩ ንኣብነት እንድሕር ኢና እገዳ ኣብ 2009 መፅዩ ካብ 2009 ቅድሚኡ ዝነበረ እዋናትን ድሕሪ 2009 ዝነበረ እዋናትን እንድሕር ኢና
ኣብትና هنا ቁጠባዊ ወይ ድማ ማሕበራዊ መዳይ ቁርብ ጥራሕና ተጸሊና ምክንያቱ ኣብ ካለ ኣይምጽሎና ነርና ማለተይ ኣብ ርእስና ተሞርኪስና ስለንኸይድ ነበርና ወርፋር ሳይካሉና ኣብነት ቅድሚ ኣብ 2002 ጀሚሩ ኣብኡ ተሞርኪስና ስለንኸይድ ነበርና ኣብ ድሕሪ 2009 እቲ እገዳ መጺና ኢልናስ ክንወድቕ ወይ ካልእ ክንከውን ኣይተረኣናን እዚ እንታይ ድማ ሓደ እቲ ክብሪ ወይ ድማ ናይ ህዝቢ ኤርትራ ኣብ ርእሱ ተሞርኪሱ ንኽኸይድ ዘለዎ ክብሪ ወይ ድማ ዘማዕበሎ ክብሪ ካብ ቀደም ሒዝዎ ዝመጸ ንሱ ስለ ዝሓጎዘ እዩ ማለት እዩ እዚ ድማ ተፍልያት ክብርታት ናይ ህዝቢ ኤርትራ ንዝብሎም ብሓፈሻ ድማ እንታይ ያለና ሓደ ከም ዝተፈላለዩ ማለት ካብ ወዲ ሰብሲ ከም ባህሊ ክፈጥረሉ ዝጀመረ እዋናት ኣሎ ኣብቲ ናይ ፍልቀት ናይ ደቂ ሰባት ክትሪኦ ከለኻ ካብ ውዕድ መጀመሪ እቲ ባህሊ ዝቕጽል እንተኾነ ግና ንህና ኣብቲ ባህልታትና እንድሕሪና ዋላ ድማ እቲ ክብርታትና ንብል ኣሉታውን ኣወንታውን ሸነኻት ኣለዉ እዞም ኣወንታውን ኣሉታውን ሸነኻት እንዳተጸረዩ መጽም ብፍላይ ድማ ኣብ ግዜ ሰውራ ማለት እዩ እቶም ኣሉታዊ ሸነኻት እንዳተኣለዩ መጽም ንኣብነት ንደቂ ኣንስትዮ ኣድልዎ ምግባር ማዕረ ደቂ ተባዕትዮ ኣብ ሰውራ ተሳቲፈን ማዕሪኦም ኣበርክቶ ገይረን ናብ ናጽነት ኣምጽን ማለት እዩ ሕጂ እዛ ንኣብነት ሓደ ካብቲ ክብርታትና ኣብ ብሄረ ትግርኛ ንኣብነት እንድሕር ሪኢኻስ ደቂ ኣንስትዮ ትሕት ዝበለ እየን ካብ ደቂ ተባዕትዮ ዝረኣያ ነይረን ኣብቲ ቅድሚኡ ዝነበረ ብፍላይ ኣዝና እንድሕር ቅድሚኡ ንታሪክ እንድሕር ተመሊስና እዚ ግን ኣብ ግዜ ሰውራ ሼፕ ኮይኑ እቲ ካልኦት ንብሎም ዘለና ጥባይ ናይ ሓድነት ዲ ናይ ርእሶም ምርኮሳት ንብሎም ዘለና እቲ ናይ ሓደ ሕድካ ምትሕጋዝ ንብሎም ዘለና ዝያዳ ኣብቲ ሰውራ ኤርትራ ንብሎ ዘለና ሰውራ ኤርትራ ንገድሊ ጥራሕ ዘይኮነ ካብ ቅድሚኡ ዝነበረ ካብ 1904 ዋላ ገለ ዝነበረ እንዳተጸረበ መጺ ክሳብ ሕጂ ድማ ይኸይዳሎ ማለት እዩ እዚ እቲ ፍሉይ ዘብሎ ናይ ክብርታት ናይ ህዝቢ ኤርትራ ካብቶም ናይ ካልኦት حراي كم قتلتا زي كنبلو زصالحنا بلوت كبرتات حبرتسب ኤርትራ ኣብ ምትሕልላይን ምትሕገጋዝን ኣብ ንሕድ ሕዱ ዘንጸባርኦ እቲ ብሉጽ ክብርታትና ንብሎ ክንብል ጸኒሕና እዞም ክብርታትና ኣብ እዋን ኮሮና ብኸመይ ተንጸባሪቆም መንእሰያት ንኡዘባ ዓደቀይ ሕዳሲሶም ኣለዉ ናኡ ከብላኩም ከመይ ልዩ ክብርታትና ክዕቀብ ዝኽእል ክብርታትና ክንዕቅበሉ ንኽእል መንገድታት ከኣየና እዩ ኣብትብል ኣፍታናይ መጀመርያ ነጥብ ምኽንመለስ ድሕራፍታ ድሕረወይቲ ምስ ኤርትራዊ ክውንነትና ብኸመይ ተዛሚዱ ይኸይድ ምስ ዘለናዮ ዝሓልፍናዮ ኣብ ነዊሕ ጉዕዞ ታሪክና ካብኡ ናብኡ እቲ ምስ ዕድሜና ምስ ክልዝ ናይ ዝወለዶ ዝቐረበ ከዓ እዚ ዳሕረዋይ እዚ ናይ ኩናት ኩነታት ናይ ሰላም ሃዋሁ ወላውን ካብኡ ናብኡ እዋናዊ ንነብሮ ዘለና ምስ ናይ ኮቪድ-19 ኩነታት እዞም ክብርታትና ነዚ ብኸመይ ይዕንግልዎ ኣለዉ ብኸመይ ይሓቕፍዎ ኣለዉ ብኸመይ ከንጸባርቅዎ ክኢሎም ምስ ኣዛሚድኩም ተተናኽፍዎ ትሕጂ ደሎ ወለዶ ከም ወራሲ መጠንስት መንእሰይ ኩሉ ህዝቢ ኤርትራ ኩሉ መንእሰይ ኤርትራ ድማ ከም ውርሻ ከም ዘሎ ትኽብርታት ከም ውርሽቱ ምዃኑ ውርሻ ማለት ከዓ ከምዚ ሓበራዊ ዛንታ ከም ዘለና ኩልና ከመይ ኣበጋግሳና ነይሩ ከመይ መጺና ከመይ ኣለና እዚ ኮማ ዓይነት ሓሳባት ኣብቲ መንእሰይ ቀዳማይ ነገር ከነስርጸሉ ክንክእል ኣለና ምስ ዝህሉ ኩነታት ከዓ እቲ ክብርታት ከመይ ኣለዉ ኣብቲ ምትሕግጋዝ ድዩ ኣብዚ ናይ ኮሮና ከም ዝኽጠቕሶ ፀናሕካ ተኾይኑ ከዓ ሕጂ ንኣብነት ኣብዚ ኮሮና ክብሮም መጀመርታ ክብሎ ዝፀንሐ እቲ ምትሕግጋዝ ጎረቤትካ ከመይ ኣሎ እዚ ኩነታት እዚ ከመይ ጌርና ብሓንሳእ ክንሓልፎ ኣለና ኢልካ ተመቒልካ ብሓንሳእ ሼር ጌርካ ምኻድ እዚ ሓደ ካብቲ ክብርታት ናይቲ ህዝቢ ብምዃኑ ሕጂ ከዓ ይግበር ኣሎ ማለት እዩ ኣብታ ሳሙኤል ዝበላሲ ብጣዕሚ ምንበርካ ክብርታትናሲ በቶም ናይ ሽዑ ዝነበሩ መንእሰያት ናይ ሕጂ ኣያታት ዘለዎ ማለት እዩ ብጣዕሚ ተወሪሱን ተንጸባሪቆን ከማን ንኣብነት እንድሕር ኢልና ዝተፈላለዩ ብሄራት ዝተፈላለዩ ደረጃ ዕድመ ከምኡ ድማ ንኣሽቱ ኣብቲ እዋን እውን ዝነበሩ ግን ከምቲ ዓንቱ ክብሮም ዝሎም ዝነበረ ማለት እዩ ኣነ ክጸንሐ ከይበሉ ንስኻ ጽንሕ ኣነ ክሓልፍ እቲ ሓደ ምሻሉ ከምቲ ናይቶም ቅድም ኣያታቶም ዝገብርዎ ዝነበሩ ልዕሊኡን ከማን ብጅግንነት ዝተወራረስዎ ክብርታት እምበር ኣሕሊፍና ሕጂሲ ብጣዕሚ ዝተወራሪሱን ናይ ምትሕልላይ ዝነበረ ሕውነት ዝነበረ ፍቕሪ ብጣዕሚ ብዙሕ ክብርታት እምበር ኣሕሊፍና ስለዚስ ይወራረስ ኣሎ ነይሩን ክህሉ እዩ ከዓ ይብል ኣነ ማለት እዩ
ታሪክና ወይ ከዓ ክብርታትና ከበይ ይጅምር ብሓፈሻ ክንርኢ ከለና ክብርታትና ካብ ሃና ሄዋን ይጅምር ሃና ሄዋን ማለት እንታይ እያ ኤርትራዊት ኣደ እያ እዛ ኤርትራዊት ኣደ ኣብ ጥንታዊ መሬት ቡያ ቅድሚ 1 ሚልዮን ዓመት ተረኺባ ንብል እዚ መበገሲ እቲ ክብሪ ኤርትራዊ መንነት እዩ ማለት እዩ ኣብቲ ኤርትራዊ ክልል ክብርና ኤርትራ ዘለዎ ብዙሕ ነገራት ዘለዎ ዝተረኽበት ማለት እዩ ጸኒሕና እቲ ክብርታት እንታይ ማለት እዩ ክብርታት ብሓፈሻ ባህላዊ ውርሻ ማለት እዩ ባህላዊ ውርሻ እንታይ የጠቃልል ክብርታት የጠቃልል ዛንታ የጠቃልል ጽውጽዋ የጠቃልል ታሪኽ የጠቃልል ዝተፈላለዩ ነገራት የጠቃልል ማለት እዩ ነዚኦም ካብዚኦም እቲ ሓደ ዝዓበየ ካብዚኦም እቲ ቁንጫ እንታይ ነልዕል ኣለና ክብርታት እንታይ ማለት እዩ ክብርታት ናይ መግዛእታዊ ዛንታታት እንተዳርኢና ንኣብነት መግዛእቲ ግብጺ ኣብ ኤርትራ መጽዩ መግዛእቲ ግብጺ ምስ መጸ ኤርትራውያን ብዙሕ መኸተታት ኣካይዶምሉ እዚ እንታይ እዩ እቲ ክብርታት እቲ ሓድነት ብሓንሳብ ኣብ ሓንቲ ቁራዕ ሰሚሮም ንመግዛእቲ ግብጺ ከኣልዎ ፈቲኖም ብድሕሪኡ ቱርክ መጽዩ ራእሲ ወልደ ሚካኤል ዝገበሮ ቃልሲ ንመግዛእቲ ቱርኪ እዚ ሓደ ክብሪ ኤርትራዊ እዩ ብድሕሪኡ እውን ጣልያን መጽዩ ደጊያት ባህቲ ሓጎስ ዝገበሮ ቃልሲ ብድሕሪ እዚ ዓብደልቃድር ከቢረ ንእንግሊዛውያን ዝገበሮ ቃልሲ እምቢ ንመግዛእቲ ኢሉ ከዓ ዓዋቴ ኣብ 61 ከዓ ብረታዊ ቃልሲ ጀሚሩ ንስርዓት ደርጊ ከዓ ኣቦና ሼኽ ኢብራሂም ሱልጣንን ኣቦና ወልደ ማርያምን ንመግዛእቲ ደርጊ ንምዕናው ብዙሕ ነገራት ተገይሩ ስለዚ እዚ ክብርታት እዚ መጽዩ ቅድም እንታይ ነይሩ ቅድም ናይ ኤርትራ ንሓደ ጽንዓት ነይሩ ኣብ ጽንዓት መስዋዕትነት ነይሩ ኣብ መስዋዕትነት ናጽነት ነይሩ እዚ ተረኪብና ካብ ፖለቲካዊ ቃልሲ ናብ ብረታዊ ቃልሲ ተሰጋጊሩ ብረታዊ ቃልሲ ከዓ ናጽነት ኣምጽዩ እዚ ክብሪን ህዝቢ ኤርትራ መለለይ ህዝቢ ኤርትራ ፍሉይነት ማለት እዩ ብድሕሪ እዚ ድሕሪ ናጽነት ዝመቐፀ ከዓ መኸተ መስዋዕቲ ጽንዓት መጽዩ እዚ እንታይ እዩ እቲ ድሉ ኮይኑ ዝጸንሐ ኤርትራዊ እቲ ንሃገር ከልምዕ ከሃንጽ ዝጸንሐ ዋርሳይ ኣንጻር ወራር ወያነ ከዓ ከም ቆፍኡ ዝተንከፈ ንህቢ ብሓንቲ ፊስካ ከም ዝመሓደር ንሃገሩ ክከላኸልን ንሃገሩ ኣለኹልኪ ክብልን ብሓንቲ መንገዲ ክኸይድ ከሎ እዚ ፍሉይ ክብርታት ኤርትራዊ እዩ ኣብዚ ዋርሳይ እንታይ ኢሉ መሬት ኤርትራ ኣግራባ ህዝባ እቶም ሃፈፅቲ ሓዊ እንዳንደዶም ዝሓለፉ ኣያታተይ ዝሓለፍዎ መንገዲ ኣነ ክሓልፎ እየ ስለዚ እዚ ህዝቢ እዚ ኣነ ከለኹ ኣይድፈርን እየ እዚ ኤርትራዊ ክብሪ ኣይምንዛዕን እዩ ስለዚ ኣነ ኣሰር ኣያታተይ ስዒበ ንሃገረይ ክከላኸል ኢሉ ዝመከተ መንእሰይ ኣለና ማለት እዩ ስለዚ እዚኦም እቶም ዓበይቲ ክብርታት ካብ ኣባቋቁላና ክሳብ ዝሕጂ ዘለናዮ ልክዕ ከምቲ ናይ ወራር ወያነ ከዓ ኮቪድ ምስ መጸ ድማ መንእሰይ ኤርትራ ወይ ከዓ ህዝቢ ኤርትራ ነቲ ባህሊ ምትሕጋዝን ነቲ ዝነበሮ ሓድነትን ከም ብሓድሽ ዘርአየሉን ዘጉላሐሉን ማለት እዩ ብኸመይ ምትሕግጋዝ ንጽጉማት ንዝሸገሮ ሰባት ሰብ ኩሉ ኣብ ገዝኡ ኮፈል ተባሂሉ ምስተዓጽወ ኤርትራዊ ንጽጉን ክሕግዝ የማ ጸጋመይቲ ኢድካ እትህባ የማነይቲ ኢድካ ክትሪኣ የብላን ኣብ ዝብል ባህልና ተመርኪሱ ኩሉ ኤርትራዊ ኣብ ነንሕድሕዱ ተሓጋጊዙ ኣብ ግዜ ሽግር ከዓ ዘይጸዓድ ህዝቢ ምዃኑ እዚ እቲ ዝዓበየ ክብርታት ናይ ሕብረተሰብ ይኽብል ይኽእል ማለት እዩ ሓፈሻውቲ ኣብ መኸተ ዝነበረ ጅግንነት ናይ መንእስያትና ማዕረኽ እንደይ ተወሪሱ ርኢና እንዲና ሓፈሻው ኣብዚ ሕጂ እዋናዊ ጉዳያት ወይ ከዓ ኣብዚ እዋናዊ ናይ ኮሮና ግዜ ተርኢና ግን ሓደ ኣብ ናይ ሰራዊት ዘድነቅዋ ሰራዊት ወርሓዊ መሻርፍ ወርሓዊ መቕነን ፍሉጥ እዩ ኣብዚ እዋን እዚ ግን ምናልባስ ዝተሸገራ ስድራ ቤታት ኣለዋ ምስ ተሰምዐ ግን ነተን ዝወሃብኦ ወርሓዊ መቕነኑ ከይተረፈ ብጀካቲ መዓልትን ለይትን ኣብ ዝተፈላለየ ልምዓታዊ ካልእ ንጥፈታት እንዳካየደ ካብቲ መሻርፉ ከይተረፈ ንህዝቢ ወይ ከዓ ንዝተሸገሩ ስድራ ቤታት ሓገዝ ዝገብር ካልእ መንእስያትና ዝኾነ መምርሒ ካብ ሜድያ ይኹን ካብ ኣመሓደርታ ካልእ ትእዛዝ ከይተጸበየ ንኣብነት ኣብዚ ንኡ ዞባና እንተርኢና ኮሮና ኣትዩሎ ምስተባሃለ ህዝቢ ክጥንቀቅ ከም ዘለዎ ምስተሓበረ መንእሰይ ናቱ ሓላፍነት ይወሲዱ ብዘይ ወዳቢ ኣብ ጎደና ወፂኦም ንሓበሬታ ንዘይሰምዑ ስድራ ቤታት ወይ ዓበይቲ ቦታት ኣዴታት ንንኣሽቱ ህፃናት ብዘይ ዝኾነ መራሕዮም መጀመርያ ጎስጓስ ጀሚሮም
دحاري تودابه بمنستر طعنا بهاماته بخال تودابيتات እንዳሰፍሐ ሰፊሑ እምበር መጀመርያ ጀመሩ 5-6 መንእስያት እዮም ኣብ ከተማ ዓድይ እንተሪና ማለት እዩ ስለዚ እዚ መንእሰይ እንታይ እዩ ሓበሬታ ዝጽበውን ኣይኮነን ሓላፍነት ተሸኪሙ ከም ዘሎ ይርዶይ ግበር ኣይጽበይን እዩ ዝኾነት ሕማቅ ነገር ተርእዩ ልክ ከምታ ኣቦታትና እንዳሓለፉ ሕማቅ ነገር ሪዩ ዓገብ ዝብሉ እዚ ሕጂ ዘሎ መንእሰይ እውን ዝኾነት ሕማቅ ነገር ሪዩ ረጊጽዋ ክሓልፍ ወይ ከዓ እንታይ ምልከተኒ ናይ ማሕዳሪ ጉዳይ እንድያ ወይ ከዓ ናይ ሃማተ ጉዳይ እንድያ ኢሉ ዝሓልፈሉ ታሽሙ የለን ዝኾነ ዝረኣያ ባዕሉ በአካል ኣብነት ዝኾነሉ ባይታ ኢና በጽሕና ዘለና ስለዚ እዚ መንእሰይ ምምእዛን እንተ ዘይኮይኑ እቲ ክገብሮ ዝግባእ ጥራይ ዘይኮነ ልዕሊ እቲ ክገብሮ ዝግባእውን ይገብር ምህላው بقبر النري لنا حراي كبرات عايشنا نزي ككايزت أنحل الزب توسخي حبريتا وي حسب أنت لكم عندكم زحمة ما بزنا برو لجزيس تبهلنا تي كبرتاتنا فولي كبرتات ناس بخمية تنصواريقي أي تنصواريقا بخمية كتنصواريقو وتنصواريقي ناتي ملس بخمية تنصواريقو ندحرينا حدا كابتي كبرتات نبلوس أنحنا نتاي نحد حد كام متحققاس نحد حد كان دات قفكا نتي زمتسكا ተጻብኦ መመካት እዚ ሓደ ካብቲ ክብርታትና ክንብሎ ጸኒሕና ኣብዚ ክብርታት እዚ ኮሮና ዘምጾ ነገራት እንድሕሪና ሓደ ካብቲ ቀዳማይ በአሉታ ዝግለጽ ሸነኻት እንታይ እዩ ቁጠባዊ ዝሕታለ እዩ ኣብ ቁጠባዊ ዝሕታለ ብዙሓት ስድራቤታት ሃሲኡ ብዙሓት ስድራቤታት ርኹባት ስድራቤታት ካ ኣለዋ ኣይተሃስያን ማለት ኣይኮነን ግና ካብቲ ኣዝዩ ዘይርኹባት ዝኾና ስድራቤታት ካብን ስለ ዝሕሻ እቲ ርኹብ ነቲ ርኹብ ክሕግዞ ገዛ ኽራይ ንኣብነት ገዛ እንድሕር ኣካርይዎ ኣሎ ገዛ ኽራይ ክጎድፈሉ ክሳብ ናይ ዓመት ዝጎድፍሎም ነይሮም ክሳብ ኮሮና ጠቕሊሉ ዝጠፍእ መድሃኒት ክሳብ ዝርከበሉ ኢሎም ዝጎደፍሎም ነይሮም ብንዋት እውን ኣሎ ብእኽሊ ብሽኮር ማስ ብዘይቲ ብዝተፈላለየ ነገራት ዋላ ብገንዘብ እውን ሓገዝ ከምቲ ናብ ማዕከን ናይ ኮሮና ዝዋፃእ ዘሎ ሰልዲ ብዝተፈላለየ መንገድታት እቲ ህዝቢ ነንሕድሕዱ ንነብሱ ክጠቅም ኢሉ زيادة حاجز جري. أب تاريخ ملس اللي عند حرت انتحر رينا أب تاريخ ناي حزب إرترا متحقق جاز كاب قدموا زنبري. بفرلا يدما خمسة عينت لبد أو زخنة حمامات أبز مسألة وان ويس أجمات تفعل على أجمات كله أبز مسألة وان ننحد حدونا متحقق جاز بهلي سنحيو. أبتي أف تاريخ أبو زحي خاطره أم بتاز مسألة عبيتي ጸገማት ዝተፈጥረሉ ዋን ናይ ድርቂ ዋናት ነይሩ ከምዚ ናይ ለበዳ ዝተፈላለ ሕማማት ቀልጢፉ ዝላባ ሕማማት ዝመጻሉ ዋን ውን ናይ ምትሕግጋዝ ባህሊ ከም ዝነበሮ ታሪክ ይሕብር እዩ ኣብዚ ናይ ኮቪድ ዋን ሕጂ እንተራእናዮ ብቁጠባ ጥራይ ዘይኮነ ከምቲ ዝበሎ ብቁጠባ ስለ ዝተገልጸ ብቁጠባ ጥራይ ዘይኮነ ብሞራል ውን ነንሕድሕዱ كتحقق صنيع أجوخي يبصع صحنا نحدو لعل كل قا حبريتنا يمتحللاف بهالي علنا نحنا حدا سب كم حدا بوتا انت دامزيو مجمرتا زلو حبريتا نتسبيو زكافلو أب استفلا ليو بهراتنا الله كومو عينت نايزي كوفيد أجباب كميلو محلالف انت عينت ጸገማት የምጽእ ኩሉ ተحبريታታት ነንሕድሕዱና የምትحلላፍ ሓደ ኣገባባት ጸኒሑ እዩ ስለዚ ህዝቢ ኤርትራ ብፍላይ ኻ መንእሰይ ነቲ ናይ ኮቪድ ብድሆ ብኩሉ ወገን ብንዋት ብሞራል ብحبريታ ብቁጠባ ብኩሉ ወገን መኪቶ ክባል ካል ማለት እዩ ስለዚ ኣብ ግዜ ኮሮና ኣብ ግዜ ኮቪድ ህዝቢ ኤርትራ ከመይ መኪቶ ንዝብል ሕቶ ናይ ብሓቂ መኪቶ ይምክቶ ካሎ ገና ካብ ነፍስ ወከፍ ጫፍ ካብ ዝተፈላለ ጫፋት ናይ ዓለም ኩሉ መንእሰይ ይኹን ዓብይ ይኹን ንእሽተይ ዝከኣሎ ሓገዛት ኩሉ ዓይነት ሓገዛት ክገብር ክኢሉ ስለ ዝኾነ መኪቶ ይምክቶ ኣሎ ክባል ካል حري كبرات تعزبتنا نيلوم زنبرة لزمنا بلوت كبرات حبرت سب إرترا أبزبل مسمن إسيات سرحتنياتات نؤزوا عالدقيح زقبرنا واللزب
ኣብዚ ተዛዚሙሎ ንኩሎም ኣብዛ መደብ ዝተሳተፉ ድማ እናመስገና ከምኡውን ተወሳኺ ሓሳብ ንክቡና ኣብ ቀዋሚ ስትድዮና ዝዓደምናዮም ኣቶ ሙሃር ስሌማን ከምኡውን መንእሰይ ኤልኪዳነ ማርያም ኣዚና እናመስገና ክቡራት ተዓዘብቲ ናይ ሎሚ ዝተኻየደ ልዝብ ኣብ ዝተዛዚሙሎ ሰሰናይ